ትጥቀመለ ይደትሉ ልብሉ ሕቶታት ኣብ ብዙሓት ወዳት ርእሲ ልመላለሱ ሕቶታት እዮም እዞም ሕቶታት ልመላለሱ ተኾይኖም ኣብ ርእስና ድማ እታ ኣፍቃሪትና ኣንሕና ለይንዶልየ ባህሪ ርኢና ኣላኒ ኢና ማለት እዞም ኣድለይቲ ለይኾኑ ባህሪታት እዞም ለኣኹም ልግበአኩም ነገራት ለይትወኩም ተኾይና ኣፍቃሪትኩም ድማ እዞም ነጥብታት እዚኦም ብምፍላጥ ከም ትጥቀመልኹምላ ትፈልጡ ኢኹም ኣሕዋተይ እዞም ልነግረኩም ነገራት ብኣብዝሓ ወይ ድማ ኩሎም ተተግብር ተኾይና እዛ ጓል እዚኣ ብደንቢ ጌራ ትጥቀመልካላ እያ ጥቕሚ ክበሃል ተሎ ድማ ብዙሕ እዩ ልበዝሕ ሰብ ብቕርሺ ጥራሕ ክመስሎ ይኽእል ነገር ግን ሓደ ጓላት እኒአዋ ልቕርሺ ኢለን ለይኾነስ ጊዜ ልምሕለፊ ቦይፍሬንድ የብለኒ ወይ ፍቕረኛ የብለኒ ልከይ በሃላ ኢለን እውን ለይፎትዮ ዘላቂ ምስ ለይኾነ ወይ ለይፀንሕ ፍቕሪ ክጅምራ ይርአ እዩ እዚ ድማ ብጊዜያዊ ልተመስረተ ፍቕሪ ስለልኾነ ብጥቕሚ ልተመስረተ ፍቕሪ ስለልኾነ ኣይፀንሒ لحاديو أكل جوديو يلحلف بتلي دما لا ودات حواتي بتعم يلو جود لستوال بزد دما لبا ما تلخون بزحات حواتي بهمزي قدومو بزحات قولات كراغمون كتعرفون يرى اتنهم اللي جاورا قولاتكو وحداتين لأمنت بقطر لقطر أيان نجرجن زنا قولاتين بزحات قولات كتعرفا يري زل كيخون دما ناوعلنا نقحتون وسانيو زوم نغروكم بحريتات ترويلات لهم كي تقولهم خلي سقال كي تعرفكم بك أزا قول زي أي بسالتي يلبمتي ما تشردي خونتي قول عيني قول عنتي نيوالكم محداق يلادلي مغنياتو عوي لخوانا سب لبام لخوانا سب لسب كتقامل ليلو سلالي يقرب سلام حواتي سامراويتي channel دما ريهم سبسكرايب مقبار اي ترسو تفاتيكم وحسابي تتقيمكم ون لايك لا يترسو احواتي اتا قدامي تنطوي التريك كبهري ويتري اللوزا قوال بهري جيزي لأخايا بالله جيزي عوي نجار جيزي كاب جنزب بالعليو لنفكر ودنا ودما اتنام جمري عوي نجار جيزي كل تلو دما بخالي نجار كي توستو لأبنت اتالفكر خيا قوال اتفكريتها جيزي بسرح كتحلفو تخليا وي أبسرح بيزي كتكون تخليا بيت سوال تم حدارر كتكون تخليا بزوح حلم للوا بزوح بلان للوا قوال كتكون تخليا أفكاريتها بزوح سرح للوا كتكون تخليا إذا دما بسرح مخنيات اندحر لي تقنيكا خوينو حوي إذن انجرا قد أيو اسخاك تردد ألانيكا ولدا ويبيت سوا تم حدادرو بسرح أيو إذا دما جقنا إخاك تلا للكم بي جيزي لي هاوت انك تلاي بالغاي مخنياتو جيزي مالت أفتال الله تاجيزي توك أيا الترف جيزي أجن أبسرح سلال تحلفو راح جيزي الأيه والله كتولي بالغاي اسخالك ترد ألاك تحجز أي للكا أنا اللي لك للهو أب جيزي قداي اتن نقول عجعاتها وحواتي خزي جيزيين كم مسفقرني أنا بالعلي اتفكارين لجيزياو دلي سلال داليو لجيزياوي متأنحي سلال داليو لجيزياو تقم سلال داليو طرح لقو كابلجني له ساعات مسعر ختانين كحلف أول داليا مخنياتو سمعيت فقرية باللاني مسعر ختانين الحلفة السخاك نجانة ولا تلخة السلام عرخت آياتها السخا نجانة أول الخيا لا التفل على مزنا عبوتها تاتياتها السخا نجانة أول الخيا لا أخا قدميها عيتك عدليت لاولي خونو قدات قدميها كبها ولاولي قبوهم نجارات ياتخد مخنياتو زا سوزي جيزي مساخة محلافي تدلي مساخة فقرية بالله مالتو إذا دما قدام ينطويو جيزي كم مساخة مسعرختان مثل تفلاليو مثل يدلو نجارات تحلف تخوينا مسخالي إساب تحلف تخوينا أزي جيزي والله الأخ أي تفكرك بصراحة تحلف تخوينا جيزي أجن هم تعنتولو الخوا جقنا أي هذي أكتر دلاني كحوي إتا خالي سنطوي دما جنزب بسبب باسباويات تطيقك بسبب ناقبرات يطيقك جنزب قد تاي تطيقك حدا اسخالو واسل لخونك برقت جنزب هندز قرشابني ويزقز عليك تلك تتصبه بهم اي خونتي تطيقك ذات امل خالدليت قال لابنت اني حمواك حكمات لك تخلوا ما انت قرشتو ايخا ناغا ndegana نعركي برزديني اوست اتاكز الا دليس تاكز الا قرش كوي غودي لني تلكا اسخات ايخا مغنيتو اسخا افقر ايخاني ايخا ازوم نغرات ناصنحو يوم لرد ايخا ثاني حندغنا عركي وليدك تيقا دليس قرشي كو اي غودي لني تاي حيزلاك خدلي تلكا اسخا ndegana ازمولي تغزي تلتا مخرامو قرش كو يوم لي بلت لكا تهوا قتيلا عندنا تايتو لك نعر كيف أرنيو همزي دس لول جاما جزء الله سدس وهلا بتعمتو لك فوتي خيري أنا خمولي جز ألقيتو لاسق حويلا للوهيها كاود ما تجز الله تقرشك تقبلك هل تجورول تقروا مغنياتات للتفلالي يوم لو ما عندني حميمات لك ناقا نعركي برجديت لك دحر ناقا عركي وليدات لك بزوحات التفلالي مغنيات تقروا الغاتلا إذا قال زي على قرشيا قريواتك تتكمل لي إيا الخون نكت وسن الزينة أوزي يتغمكايو
እታ ሳልሰይቲ ድማ ስለ ቀጻሊ ህይወት ስለ ናይኻ ህይወት ስለ ናይኻ ነገር ጥልቕ ኢላ ክትፈልጥ ኣይትደሊ ወይ ንሓባር ትብሎ ወግዒ ብላይ ክልቲኤና ኣንሕና ኢላ ኣይተዋግዐካይ እስኻ ኣብ ቀጻሊ ህይወትና ህንድዚ ቆልዑት ክንወልድ ኢና ኣብ ቀጻሊ ህይወትና ሃምዚ ዓይነት ገዛ ክህልየና እዩ ትብላ ተለኻ እቲ ወግዒ ወዲያው ቁርፅ ኣቢላ ናብ ካሊእ ጉዳይ እያ ትኣቲ ስለልተኸፈቱ ሓደሽቲ ሬስቶራንት ስለልተኸፈተ ሓድሽ ካፌ እያ ተዋግዐካሳ ስለለይረውሑ ነገራት እያ ተዋግዕ እስኻ ዓብዪ ነገር ተዋግዓ ተለኻ እሳ ስለ ጥቃቅን ነገራት ስለ ኣናእሽተይ ነገራት ልረብሕ ለይረብሕ ናቆልዑ ወግዒ እያ ተዋግዐካ ምክንያቱ እዚ ለመላኽተካ ድማ እታ ጓልሳ ኣብ ናይኻ ህይወት ምሳኻ ናይ ምንባር ድሌት ወይ ምሳኻ ናይ ምንባር ሕልሚ ትልሚ የብላይ ብዚ ድማ እቶም ምስኻ ንቐጻሊ ህይወት ብሓባር ኢልካ ተዋግዑም ወግዕታት ላብ ካሊእ ወግዒ እያ ትሓልፍ ክትሰምዖ እውን ኣይትደሊ እተፍቅረካ ተኾይናኮ ኣጓላት ብባህሪና ስለ ቀጻሊ ህይወትና ምስ ፍቕረኛና ክነዋግዕ ብጣዕሚ ደስ ዝብለና እቶም ንወልዶም ቆልዑት እቲ እንነብረሉ ገዛ እቲ ብፍቕሪ ዝተመልአ ሓዳር እንነብሮ ህይወት ንሓሰብና እውን ደስ ናበለና ካብ ዘርእስቱ ልከይንወፅእ እቲ ወግዒ ልክቐፅል ብጣዕሚ ኢና ንፅዕር እዛ ጓል እዚኣ እንድሕር ለይተፍቅረካ ኮይና ግን ኣብዛ ወግዒ እዚኣ ኣይትፀንሒ ካሊእ ወግዒ እያ ትቕይረልካ ሓወይ እዚኣ እውን ሓንቲ ነጥብ እያ ኢልካ ሓዘለይ እታ ራብዒት ድማ ልናይኻ ስምዒት ኣይትጭነቂ እስኻ ሓዚንካ ዲኻ ደስ ኢሉካ ድዩ ደቢሩካ ድዩ ተሓጒስካ ዲኻ ኒኢኻ ምንም ኣይመስላይ ለኣብነት ሓዚንካ ግኒኻያ ትኾን ትኽእል ደቢሩካ ተጋኒኹም ትኾን ትኽእል ወይ ብስራሕ ተጨናኒቕካ ኣግኒኻያ ትኾን ትኽእል ኣብ ገጽካ እኮ ዕርኽትካ ከንብበሉ ክእሉ ልረአ ነገር እኒኦ ንሓዘን ስምዒት ንሓዘን ዝኾነ ሪኣክሽን ክተርኢ ትኽእል ኢኻ ኣብ ገጽካ ነገር ግን እዛ ጓልሳ ወላ ሓዚንካ ምዃንካ ገጽካ ክትርእየካ ተላ ደቢሩካ ምዃኑ ክትርእየካ ተላ ተኾይኑ ደቢሩካ ሎማዓንቲ እንታይ ኾንካ ሓዚንካ ሎማዓንቲ እንታይ ኣጋጢሙካ ድዩ ኣይትብለካ ቀጥታ ምዝዓንተ ወል ነገር እኳ ናባዕላ ጥቕሚ ጥራሕ እያ ተዋግዐካ ስለልተኸፈቱ ሬስቶራንት ስለናቆልዑት ወግዕታት ጥራሕ ለይረውሑ ወግዕታት እያ ተዋግዐካ ልናይኻ ስምዒት ደንታ የብላይ ኣይተስተውዕለይ ምክንያቱ እዛ ጓል እዚኣ ከምቲ ዓንትወል ነገርካ لجيزياوي ነገር ያ ቀሪባትካ እዚ እውን ወሳኒት ነጥብ እያ ጊዜያዊ ከም ለቀርበትካ መፍለጥ ስለናይኻ ህይወት ተግባራት ደስልሉኻ ለሕዙንኻ ነገራት ጠሊቃ ክትፈልጥ ኣይትደሊ እታ ሓምሸይቲ ነጥበይ ማለት እዩ ምክንያቱ እተፍቅረካ ጓልተ ኮይኑ ናይኻ ደስልለካ ታዩ ለሐጉሰካ ነገር ታዩ ትለካ ትለሐጉሰካ ነገር ልክትገብረልካ ትኾን ትኽእል በቃ ናይኻ ነገር ምፍላጥ ደስ ስለሉላ ለሕዝነካ ታዩ ትለካ ተሓዘንኻ ሓዘና ስለልኾነ እታ ኣብ ሓቀኛ ፍቅር ለላ ጓል ማለት እዩ እዚኣ ግን ታይ ይሕጉሰካ ታይ ደስ ይብለካ ስሙ ቦኻኳስ ልከይ ትፈልጦ ትኽእል እያ ስኻስ ከዓ ስሙ ቦሓጋ ትፈልጦ ትኽእል ሓወይ ስለልተፍቅራ ብዙሕ ነገር ስለናያ ቤተሰብ ትፈልጥ ትኽእል እሳ ግን ስለነኻ ስለ ኣቦኻ ስለ ስሙ ቦኻ ምንም ኣይትፈልጠካ እዚኣ ምክንያቱ እዚኣ ታያኻ ዝለህም ዝዓንትወል ነገርካ ልጥቕመ ያ ቀሪባትካንያ ኣዋርሕ ፀኒሕኩም ብዙሕ ጊዜ በሓደ ሕሊፍኩም እኮ ስሙ ቦኻ እኮ ኣይትፈልጦይ ምክንያቱ ታዩ ንኣኻ ክትፈልጥ ድሌት የብላይ እሳ ገዲስዋ ለሎ እቲ ጥቕማና ጥቕማ ጥራሕ እዩ እዚ ኣለ ወሳኒት ነጥብ እያ ሓወይ እዚ ባህሪ እዚ ተንፀባርቕቲ ኮይና እዞም ባህርታት ትርእየላ ትኾንካ ከም ትጥቀመልካላ መርአይ መፍለጥ መንገዲ እዩ እታ ሻድሸይቲ ድማ ልልትናገሮ ነገር እሳ ምንም ጭንቂ የብላይ ደስ ልበለካ ነገር ብደንብ ኣይተዳምፀካ ኣይትሰምዐካ ካብ ልባ ኣይትሰምዐካ እዋ ሓቅኻ እኮ ትብለካ ትኽእል ነገር ግን ናጋኑ ኮያ ትርሶ ኣይተስታውሶይ ለኣብነት ብምንታይ ከረድአካ ሓወይ ከዚ ተፍቅረካ ጓልቲ ኮይና ቢያንስ ኣብ ስራሕካ ተናዲድካ ወይ ሓላፊኻ ሓያል ኮይኑ ሞንበል ዋይ ዝናይ ሓለፍኩ ጭቕጫቃ እኮ እዩ ከምዚ ኮይልኒ ኢልኻ ዋጊዕካ ያ ትኾን ከም ፍቅረኛኻ መጠን ተፍቅረካ ጓልቲ ኮይና ታያ ትገብር دحنا ديغا زي تجاقاق حلافيخا همي ምናምን ናበለት ያ ደጋጊማ ተልዕለካ ስኻረስ ይኸዩን ሃለ ኸዘር እስቲ እሳግነይቱ ርስዑይ ኣባኻ ፍቅረ ስለለሎ እታለይ ተፍቅረካ ለጥቕሚላ ለቀረበትካ ጓል ግን ስለና ሓላፊኻ ድዩ ስለና ካሊእ ስራሕ ጉዳይ ድዩ ምንም ነገር ዋጋያ ኸዚ ነጊርካያ ናጋን ጎ ኣይተስታውሰይ ኣባኻ ፍቅረ የብላይ እሳ ድልየት የብላይ ታል ጊዜያዊ ጥቕማ እያ ቀሪባትካንያ እዚ እውን ትፈልጠላ መንገዲ እያ እታ ሻውዒት ድማ ገንዘብ ትደሊ ተላ ብጣዕሚ እያ ትቕየረካ ባህርያ ተዓዘባ ሙሓወይ ኣይትድውለልካይኮ ጊዜ ኣይትበካይኮ ኣይተዋግዐካይኮ ቁም ነገር ለሎ ወግዕ ኮይ ተዋግዐካ ቅርሺ ልክዕ ትደሊ ተላ ግን ትድውለልካ ብዙሕ ና ፍቅሪ ቃላት ተዋግዐካ ተግንያ ተለኻ እውን ትሪት ትገብረካ ብዙሕ ነገር ትገብረልካ ሞ ካኡ ወዲያው
ቅርሺ ትጥይቐካ ወዲያው ታልቲ ደልያ ጥቕሚ ትጥይቐካ ከምዚኣ ዓይነት ትገብር ተኾይና እዚኣ ኸዚ እውን ልቕርሺ ለእያ ትቐርበካ ኣላ ምክንያቱ እዛ ኸዚ ዝገበረታ ጽቡቕቲ ተግባር ናጋ ንግሆ ኣይትደግማይ ቅርሺ ትደሊ ተላ ጥራሕ እያ ተርእየካ ከምዚ ዓይነት ባህሪ ተርእየካ ትኾይና ፍቕረኛኻ ድማ ለኣኻ ሓደቃ ይልኾን ግዜኻ ስምዒትኻ ምጉዳእ ይልኾን ስለዚ ድማ ኣብ ከምዚ ዓይነት ፍቕራዊ ርክብ ምጽናሕ ኣድላይ እዩ ኢለ ኣይሓስብ ሓወይ ናሎም ማዓንቲ ነጥብታተይ እዚኦም እዮም ነይሮም ተጠቒሞምካ ድማ ላይክ ምግባር ሰብስክራይብ እውን ምግባር ኣይትረስዕ ቀጻሊ ቪድዮ እስካብ ንጋነ ሰላም